ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ ይመስገን ሰላም ኣለኹ። ንስኹም እውን ሰላም ክትህልዉ ናይ ወትሩ ትምኒተይ እዩ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከዓኒ ከመይ ጌርና ኣዝያ ጽብቕትን ደረቕን ዝኾነት ባኒ ሰሪሐ ሒዘልኩም መጺኤ። ብሓደ ሓቢርና ንጀምር። ቅድሚ ምጅማርና ግን እቲኦም ሓደሽቲ ዝኾንኩም ናብዛ ቻነለይ ኣብቲኣ ቀያሕ ጥውቕ ኣቢልኩም ምሕላፍ ኣይንሕመቕ ኢና ብሩኻተይ። እምበኣር ሓቢርና ንጀምር። እምበኣር ሎማዓንቲ ዘድልዩና ነገራት ኣብዚኣ ሓርጭ፣ ጨው፣ ነቢቶ፣ ከምኡውን ድብጥ ዝበለ ማይ ማለት እዩ። ዘይቲ ጌርና ንዕኡ ጽቡቕ ጌርና ሕሲ ከነብሎ ኢና። እምበኣር ብሓደ ጽቡቕ ጌርና ንድዓኮ ማለት እዩ። ማሽን ተሊና ማሽን ጌርና ክንጥቀም ንኽእል ኢና። ኣነ ግን ከምዚ ብኢደይ ይሰልጠኒ ማለት እዩ። ንዕኡ ክሳብ ከምዚ ዝብለለይ ጽቡቕ ጌረ ድዕኽ ኣቢለዮ ኣለኹ። ሕጂ ከዓኒ ዘይቲ ልኽይ ኣቢለ ጽቡቕ ጌረ ማለት እዩ። ሽፍን ኣቢለ ን40 ደቂቕ ዝኣክል ክገድፎ እየ ማለት እዩ። ከምዚ ትርእይዎ ዘለኹም ብጣዕሚ ጽቡቕ ጌረ ሕሲ ኣቢለዮ፣ ምልስላሱ ገሊኡ ርእይዎ ማለት እዩ። ሕጂ ፌስታል ሽፍን ኣቢለ ክገድፎ እየ ክሳብ ጽቡቕ ገይሩ ዝበኹዓለይ ማለት እዩ። እስኹም ብራውን ሓርጭ ክትጥቀሙ ትኽእሉ ኢኹም። ኣነ ሎማዓንቲ ጻዕዳ ሓርጭ ተጠቒመ ኣለኹ ማለት እዩ። ሕጂ ጽቡቕ ገይሩ ሓፍ ምስ በለለይ ክምለሰኩም እየ። ድሕሪ 40 ደቂቕ ከምዚ ኮይኑ ማለት እዩ። ጽቡቕ ገይሩ ሓፍ ኢልለይ ኣሎ። ሕጂ ከነዳልዎ ኢና ንምስንካት ማለት እዩ። ከምዚ ኢሉ ትርእይዎ ኣለኹም። ድሕሪ 40 ደቂቕ ኣዝዩ ጽቡቕ ሓፍ ኢልለይ ማለት እዩ። ንዑ ንእሽተይ ሕስይ ሕስይ ከብሎ እየ ሕጂ። ኣብዚ ተደሊኹም ኣብዚ ሓርጭ ክትገብሩ ትኽእሉ ኢኹም። ኣነ ግን ኣይደለኹን ማለት እዩ። ከምዚ ገይረ ኣኽብብ ኣቢለ ቁርጽ ቁርጽ ከብሎ እየ በርባዕተ። ከምቲ ንደልዮ ዲዛይን ንገብሮ። ኣነ ከምዚ ንቑመት ክገብሮ ደልየ ኣለኹ። ንስኹም ግን ከምቲ ትደልይዎ ዋላ ከቢብ ክትገብርዎ ትኽእሉ ኢኹም። ከምዚኣ ገይረ ቀስ ገይረ ማለት እዩ ኣብ ኣርባዕተ ቁርጽ ኣቢለየን ኣለኹ። ንዐአን ከዓ በብሓደ ናብቲ ዝደለኽዎ ዲዛይን ክገብሮ እየ። ሓርጭ ነስኒሰሉ ኣለኹ። በዚ መስጠጢ ገይረ ከዓ ሰጠጥ ሰጠጥ ከብሎ እየ ማለት እዩ። ከምዚ እንዳገበርኩ ጽቡቕ ገይረ ዝርግሕ ከብሎ እየ። ሕጂ ከምዚ ስለ ዝኣኽሎ ንዕኡ ቀስ ገይረ ማለት እዩ ጥቕልል ከብሎ እየ ናብቲ ዝደለኽዎ ዲዛይን ክሳብ ዝመጸለይ ማለት እዩ። ከምዚ እንዳገበርኩ ጥቕልል ኣቢለዮ ኣለኹ። ሕጂ ነቲ ከዓ ክተሓሓዘለይ ከምዚ ገይረ ጽቕጥ ጽቕጥ ከብሎ እየ ማለት እዩ። ሕጂ ከምዚ ጽቡቕ ኮይኑለይ ኣሎ ማለት እዩ። ንኹለን ከምዚኣ ክገብረን እየ። ድሓር ኣነ ሎማዓንቲ ብከምዚ ክጥቀም እየ ማለት እዩ። ኣብኡ ወረቐት ኣንጽፍ ከብለሉ እየ ብታሕቲ። ንኹለን ኣብኣ ክገብረን እየ ማለት እዩ። እስኹም ብዘለኩም ማለት እዩ፣ ዋላ ብኦቨን ድዩ ብዝኾነ ጌርኩም ትጠብስዎ ትኽእሉ ኢኹም ማለት እዩ። ሕጂ ንኣርባዕቲአን ከምዚኣ ገይረ ኣዳልየን ኣለኹ። ንዐአን ዝኾነ ጌርና ኣብ ማእኸሉ ጭድድ ጭድድ ከነብሎ ኢና ማለት እዩ። ዝኾነ ካራ ጌርና ዲና ገለ ጌርና ኣነ ከምዚ ገይረ ጽቕጥ ጽቕጥ የብሎ ኣለኹ። ከምዚ ጌርና ምስ ወዳእና ማለት እዩ፣ ኣነ ብዘለዎ ገይረ ንሓደ 10 ደቂቕ ጸኒሐ ማለት እዩ። ሕጂ ከብስሎ እየ ማለት እዩ። እምበኣር ኣብዚ ብ180 ዲግሪ ብ20 ደቂቕ ማለት እዩ ከብስሎ እየ። ግን ኣብዚ ባዕላ ባኒ ኢልካ ተመሪጽካ ባዕላ ተዕርየ እያ ትታይም ማለት እዩ ክሳብ ዝበስል። ሕጂ ከምዚ ኮይኑ ብላዕሊ በሲልለይ ኣሎ፣ ብታሕቲ ገልቢጠ እንደገና ሜሰ ከብስሎ እየ ማለት እዩ። ሕጂ እምበኣር ከምዚ ኮይኑ ኩሉ በሲልለይ ኣሎ ማለት እዩ። ከምዚ ትርእይዎ ኣዝዩ ጽቡቕ እዩ በሲልለይ ዘሎ፣ ብጣዕሚ ጽቡቕ መዓት ኮይኑለይ ኣሎ። ሕጂ እምበኣር ከምዚ ትርእይዎ ዘለኹም ኣዝዩ ጽቡቕ ማለት እዩ። ብክልቲኡ ገጽ በሲልለይ ኣሎ። ዋላ ክትርእዮ ጽቡቕ፣ ክትበልዖ እውን ጥዑም ማለት እዩ። ብሩኻተይ እንተፈቲኸንኣ ሸር፣ ላይክ፣ ሳብስክራይብ ኣይፈለየኒ ማለት እዩ። ክሳብ መወዳእታ ስለተኸታተልኩምኒ ኣዝየ ዘመስግነኩም። ኣብ ኔክስት ብኻልእ ትሕዝቶ ክሳብ ዝምለሰኩም ሰሰናዩ።